سلامن طعنان نخلكم تخاتلتي يخون እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ዝተፈላለዩ ዓይነታት መከላኸሊ ጥንሲ ክንሪና መከላኸሊ ጥንሲ ብክልተ ክንመቕሎ ንኽእል ኢና ናይ ሓፅርን ናይ ነዊሕ ግዜ መከላኸሊ ጥንሲ ኢልና ክንመቕሎም ንኽእል ኢና ኣብ ናይ ልምዓንቲ መደበይ ኣብ ናይ ሓፂር ግዜ መከላኸሊ ጥንሲ ዝምደቡ እስካብ 4 ዝኣኽሉ መከላኸሊ ጥንሲ ኢና ክንርኢ እዚኦም ድማ ዲፖ ኣብ ውሽጢ ብልዕቲ ዝቕመጥ ቀለበት ወይ ከዓ ቃል ኪዳን ዝመስል ብኣፍ ዝወሓጡን ንእሽተያት ዝኾኑ መድሓኒታትን ኢና ክንርኢ እዘን 4 ኣስፋሕ ኣቢልና ክንርኢና ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ፆታዊ ርክብ ከምኡ እውን ናይ ሓዳር ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ሓትት ስድራን ዝኾንኩም እንዳመስገንኩ ናብ ናይ ልምዓንቲ መደብ ከኣቱ እቲ ቀዳማይ መከላኸሊ ጥንሲ ዲፖ ዝበሃል መርፍእ እንትኾን ንጥንሲ እስካብ 94% ናይ ምክልኻል ዓቕሚ ዘለዎ እዩ እዚ መርፍእ እዚ ብናይ ሓኪም ትእዛዝ ዝወሃብ እንትኾን ጥንሲ ንምክልኻል ንዝመፀት ጓል ኣንስተይቲ ዝወሃብ መርፍእ እዩ ፕሮጀስትሮን ዝመስል ሆርሞን ኣብ ውሽጡ ዝሓዘ እዩ ኣብ ናይ ማህፀን ኣፍ ከባቢ ርጉድ ዝበለ ፈሳሲ ብምቕማጥ ናይ ወዲ ናይ ዘርኢ ፍረ ናብ ውሽጢ ንኸይኣቱ ንምክልኻል እዩ ስርሑ ክንደይ ግዜ ክፀንሕ ይኽእል ዝብል ነገር ክንርኢ ከለና ካብ 12 እስካብ 14 ሰሙን ንጥንሲ ናይ ምክልኻል ዓቕሚ ዘለዎ እዩ ጥቕምታቱ ክንርኢ ከለና ኣዴታት ኮይነን ጥው ዘጥቡባ እንተኮይነን ምንም ዓይነት ፀገም ኣየምፀለንን ተወሳኺ ተወስድኦ መድሓኒት እንተሃሊኩን እውን ምስ ዲፖ ምንም ዓይነት ዘጋጭዎ ነገር ስለዘየለ ዋላ እኳ ካሊእ መድሓኒት ጎናጎኒ እንተወሰድክን ፀገም ዘይብሉ መርፍእ እዩ እንመንከ ዲፖ ተትጥቀማ ይምረፅ ዝብል ሓሳብ ክንርኢ ከለና ጥው ዘጥቡባ ኣዴታት ንዲፖ ተዝወስዳ ይምረፅ ኮይኑ ግና ናይ ውላደ ዕድመ ካብ 6 ወርሒ ንታሕቲ እንተኮይኑ ናይ ጥው ግጅፊ ስለ ዝቕንሶ ካብ 6 ወርሒ ንላዕሊ ውላድ ንዘለወን ኣዴታት ብጣዕሚ ዝበለፀ መድሓኒት እዩ እቲ ካልኣይ መከላኸሊ ጥንሲ ኣብ ውሽጢ ብልዕቲ ዝኣቱ ቀለበት ወይ ከዓ ቃል ኪዳን ዝመስል እንትኾን ካብ 93 እስካብ 99% ንጥንሲ ናይ ምክልኻል ዓቕሚ ዘለዎ እንትኾን ንኩላኽን ዝኸውን ተመሳሳሊ ሳይዝ ዘለዎ እዩ ኣብ ውሽጢ ብልዕትኽን ቀሲሉ ብምእታው ነቲ መስመር ብምዕፃው ጥንሲ ንኸይፍጠር ዝከላኸለልክን እዩ እዚ መከላኸሊ እዚ በብ4 ሰሙን ክቕየር ኣለዎ እዚ ክንብል ከለና ወርሓዊ ፅግያት ግን ደው ምስ በለ ድሕሪ 1 ሰሙን እዩ ድሕሪ 3 ሰሙን እቲ ቀለበት ይወፅእ እሞ ወርሓዊ ፅግያት ኣብ ዝመፀሉ እዋን ኩሉ ሻዕ ክቕየር ኣለዎ ናይዚ መከላኸሊ ጥቕሙ ባዕልኽን ኣውፂኽን ነቲ ሓድሽ ንምቕያር ቀሊል ስለ ዝኾነ እዩ ኣብ ወርሓዊ ፅግያት ንዘጋጥም ሕማም ብልዑል ናይ ምክልኻል ዓቕሚ ዘለዎ እዩ ቆልዓ ናይ ዘይምውላድ ፀገም ብፍጹም ከስዕበልክን ኣይኽእልን ኮይኑ ግና ክትፈልጥኦ ዘለክን ናይ ልቢ ሕማም ዘለክንን ዕድመኽን ካብ 35 ዓመት ንላዕሊ ኮይንክን ሽጋራ ናይ ምትካኽ ልምዲ ዘለክን ደቂ ኣንስትዮ ተዘይትጥቀማ ይምረፅ ዝዓበየ ጥቕሚ ናይ ዝመከላኸሊ ድማ ድሕሪ ምውላድክን ድሕሪ 21 መዓልቲ ክትጥቀሞ ትኽእላ መከላኸሊ ጥንሲ ምዃኑ እዩ ኣብጡ ምጥዋብ ምንም ዓይነት ፀገም ኣየምፅእን እቲ ሳልሳይ መከላኸሊ ጥንሲ ድማ ብኣፍክን ተወስድአን ናይ መከላኸሊ ጥንሲ እየን እዘን መከላኸሊ ጥንሲ እስካብ 99% ናይ ምክልኻል ዓቕሚ ዘለወን እየን እዘን መከላኸሊ ጥንሲ ብሓኪም ትእዛዝ ዝወሃባ እንቋቑሖ ንኸይስራሕ ካብ ምግባር እስካብ ኣብ ማህፀንክን ከባቢ ርጉድ ዝበለ ፈሳሲ ብምቕማጥ ናይ ወዲ ዘርኢ ፍረ ናብ ውሽጢ ንኸይኣቱ ዝከላኸላ መከላኸሊ ጥንስታት እየን ንሓፂር ግዜ ጥራሕ እየን ክሰርሓ ዝኽእላ ናይቲ መድሓኒት ኣፀጋማይ ጎኑ በብመዓልቲ ክትወስዳ ስለ ዘለክን እዩ በብመዓልቲ ዘኪርክን ተዘይወሲድክን ጥንሲ ከጋጥመክን ይኽእል እዩ ንወርሓዊ ፅግያት ከዛብዕ ዝኽእል መድሓኒት እውን እዩ ነዚ መድሓኒት እውን ብተመሳሳሊ ናይ ልቢ ሕማም ዘለክንን ዕድመኽን ካብ 35 ዓመት ንላዕሊ ኮይኑ ሽጋራ ናይ ምትካኽ ልምዲ ዘለክን ክትጥቀምኦ ኣይሕበርን እቲ ራብዓይን ናይ መወዳእታን መከላኸሊ ጥንሲ ንሪኦ ድማ ንእሽተያት ብኣፍ ዝውሰዳ መድሓኒታት እየን 99% ናይ ምክልኻል ዓቕሚ ዘለወን እየን ብናይ ሓኪም ትእዛዝ ጥራሕ ዝወሃባ እንትኾና ኣብ ናይ ማህፀን ኣፍ ርጉድ ዝበለ ፈሳሲ ልክዕ ከምኒ ዲፖ
ብምቕማጥ ናይ ወዲ ዘርኢ ፍረ ናብ ማህፀንክን ንኸይኣቱ ዝገብራ እየን። ንሓፂር እዋን ጥራሕ ዝሰርሓ እንትኾና በብመዓልቲ እንዳዘከርክን ክትወስድኦ ኣለክን። ብናይ ጥዕና ፀገም ኢስትሮጅን ክትወስዳ ዘይትኽእላ ደቂ ኣንስትዮ እንተሃሊኽን ነዚ መድሓኒት ንክትወስዳ ይሕበር። ጥው ንተጥቡባ ደቂ ኣንስትዮ ዝምከር ብሉፅ መድሓኒት እዩ። ነዚ መድሓኒት ክትወስዳ ዘይብልክን ናይ ጥው ካንሰር ዘለክን ደቂ ኣንስትዮ ጥራሕ ይኽን። ካልኦት ግን ነዚ መድሓኒት እንዳወሰድክን ንጥንሲ ክትከላኸላ ትኽእላ ይኽን። ካብዘን 4 ቅድም ኢለ ዝሓበርክወን መከላኸሊ ጥንስታት ምስ ጥዕናኽን ዝስማዕማዕ መከላኸሊ ጥንሲ ንኽትወስዳ እንዳሓበርኩ ናይ ልምዓንቲ መደበይ በዚ ክዛዝም። ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓዝክን ተስፋ ይገብር። ሓሳብ ርእቶ እንተሃሊክን ብኮሜንት ሴክሽን ሓሳባትክን ኣቐምጣለይ። ሰላምን ጥዕናን ንኹላትና ይቐኒየለይ።